بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته። እነሆ እምበኣር ትሕዝቶና ኣገዳሲ ኣስተምህሮ ዝብል ኣብ ህይወት ኣስላማይ ክስርሑ ዘለዎም ጽቡቓት ዝኾኑ ተግባራት፣ ጽባሕ ንግሆ እውን ኣብ ቅድሚ ረቢ እቲ ዝዓበየ ሓሰናት ኮይኑ ዝጸንሓልካ፣ ብዛዕባ ናይ ዚክሩላሂ ዓዘ ወጀል፣ ንረቢ ምዝካር ዝብል ምስ ክቡር ሸኽና ሸኽ ኑር ሕሴን ኮይና ዝጀመርናዮ፣ ኢንሻኣላህ ሎሚ ድማ ኣብኡ ክንቅጽል ኢና። ብመጀመርያ ሸኽ ኑር ሕሴን፣ እንቋዕ ደሓን መጻኹም። እንቋዕ ደሓን ጸናሕኩም للمشاهدين. وعليكم السلام ورحمة الله وبركاته. جزاك الله خير شيخ صالح، وبارك الله فيك. بارك الله فيك. ኣልሓምዱሊላህ፣ ረቢ ስብሓነሁ ወተዓላ ወፊቑና፣ ነዊሕ ግዜ ኮይኑ ኩሉ እቲ ኣስላማይ ስንቂ ስለ ዘድልዮ ንኣኼራ ክጓዓዝ እንከሎ፣ وتزودوا فإن خير الزاد التقوى ኢሉ ረቡና ዓዘ ወጀል። ነዛ ቅያማ፣ ነታ መዓልቲ የውመል ቅያማ ዝጠቕመና፣ ናብ ጀና ከብጽሓና ዝኽእል ኣዕማል ረቡና ዓዘ ወጀል ዝሸርዓልና ብዙሕ እዩ ዘሎ። ካብኡ ድማኒ እቲ ዝበለጸ፣ ብዙሕ ኣጅርታት ዘለዎ ድማኒ ዚክሩላሂ ዓዘ ወጀል እዩ። ወረቡና ዓዘ ወጀል እውን ብዙሕ ግዜ ከደጋጊምና ዚክር ክንገብር ከም ዘለና፣ ካብቲ ከነብዝሖ ዘለና ዒባዳታት እውን ሓደ ዚክሩላህ ምዃኑ፣ ኣብ ዝሓለፈ እውን ቁሩብ ኣዘኻኺርና ነይርና። ሎሚ እውን ኣብዚ ናይ ዚክሩላህ ክንዛረብ ስለ ዝኾንና፣ መጀመርያ ከም መቕድም ክትገብረልና እሞኒ፣ ብድሕሪኡ እቲ ዘሎ ኣሓዲስ እውን ክንዝክር ኢና፣ ኢንሻኣላህ። جزاك الله خير. طيب، الحمد لله رب العالمين، والصلاة والسلام على أشرف المرسلين، سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. طبعا، موضوع ናይ ዚክሪላህ ከምቲ ዝበልካዮ ሸኽ ሳልሕ፣ طبعا هو غذاء ናይ ሩሕ፣ ናይ ቀልቢ፣ ናይ ጀሰድ፣ ናይ ኩሉ፣ ያኒ፣ መግቢ ዝኾነ እዩ፣ ሓቂቀት። ማሻኣላህ፣ ማሻኣላህ። እዚ ጥራይ ስለ ዘይኮነ ከማን፣ ሓታ ሓደ ወዲ ሰብ እንተ ደኣ ቀልቡ ሓሚማ ወይ ቀልቡ ተባላሽያ፣ እንታይ ኢሎምና ረሱል ሰለላሁ ዐለይሂ ወሰለም? ሓደ መጺኡ ሰሓቢ፣ ያ ረሱሉላህ፣ እንታይ ኢሎም ባ ረሱል ሰለላሁ ዐለይሂ ወሰለም? إن القلب ليصدأ كما يصدأ الحديد. وما جلاؤها يا رسول الله؟ قال ذكر الله. ፈሕጂስ እቲ ቀልብስ ይምርት እዩ ከምቲ ሓጺን ዝምርቶ ኢሎም ረሱል። ሓቲቶሞም ሰሓባ፣ እሞ ብምንታይ ጌርና ደኣ ነቲ ረሳሓት ናይ ቀልብናሲ ነጽርዮ? ነጽርዮ? ዚክሪላህ ምዝውታር ኢሎሞም ማለት እዩ። ፈዚክሪላህ ኣብ ኩሉ እዩ ዝኣቱ፣ ሓታ እታ ቀልብና ከማን ሰዓዳ፣ እንሽራሕ፣ እጥሚናን ኣይትረክብን እያ ኢላ ምንታይ እያ? ብዚክሪላህ። ألا بذكر الله تطمئن القلوب። ያ ሰላም። እዚ ኩሉ ድሕሪ ርኢኻዮ ዕላጅ እዩ፣ ዕላጅ ነብስና። ናም፣ መድሃኒት እዩ። መድሃኒት እዩ። ናም። ሓታ ገለ ሰብ ኢሉ ሓደ ሕጂሲ፣ ኣነስ ትዒበ ኢሉ፣ ወስወሳ ሃም በርቲዕኒ፣ ሻቕላ ሱቕ ኢለ፣ ጉሁ ኮይነ፣ ገለመለ ኮይነ ኢሉ ሓቲትዎ ንሓደ ዓለም። ኢልዎ፣ ሱብሓነላህ፣ ሕጂ ስለ ምስ ነብስኻ ትዛረብ እዩ ኢልዎ። ኩሉ ግዜ ምስ ነብስኻ ስለ ትዛረብ እዩ። ላኪን ኩሉ ግዜ ምስ ረቢ ጥራይ ተዛረብ ኢልዎ። ያኒ እንታይ ማለት እዩ? ዚክሪላህ ግበር ማለት እዩ። ኣይዋ። ድሕሪ ወርሒ ሲ ኢልዎ፣ ወላሂ ኣልሓምዱሊላህ፣ እቲ ኩሉ ዝነበረ ወሳውስ ናይ ዝነበረኒ ሃም ገለስ ረቢ ስብሓነ ወተዓላ ረፊዕለይ ኢሉ። ከዛሊክ ካብቲ ኣረሱል ዝወሰዩና እንታይ ክንብል ኣለና? ዚክሪላህ ሙሂም ስለ ዝኾነ፣ ያ ሙዓዝ፣ إني أحبك። ኣይዋ፣ إني لأحبك፣ ኣነ ፈትወካ እየ እሞ ኣብ ኩሉ ድቡር ሰላ፣ ኣብ ኩሉ ሰላትካ፣ ናም። اللهم أعني على ذكرك ኣይዋ። وشكرك وحسن عبادتك ኢልካ ዱዓ ግበር። ፈረቢ ናብ ዚክሪላህ ክሕግዘካ ከሎ እዚ ካብቲ ዝዓበየ ነገር እዩ እሞ፣ ንሕና ዝኾነ እንደልዮ ኣብ ኢድ ረቢ ዘሎ እንታይ ክነብዝሕ ኣለና? ረቢ፣ اللهم نسألك لسانا ذاكرا ያ ሰላም። وقلبا خاشعا ኣሎ። ጠብዓን ኩሉ ግዜ ረሱል ዝብልዎ ነበሩ። ናም። ፈስለዚ ዚክሪላህ ኩሉ ግዜ ከመይ ኢላ እታ ሊሳንና፣ ሓታ ረቢ ስብሓነሁ ወተዓላ ምስቶም الذاكرين الله كثيرا والذاكرات ክገብረና ዱዓ ንገብር ኩሉ ግዜ። ያ ሰላም። نسأل الله يعطينا حقيقة الذكر። ኣሚን። ናም። ናም። ጠብዓን ዚክሩላሂ ዓዘ ወጀል ልዕሊ ኩሉ ስለ ዝኾነ፣ ነቢ ዓለይሂ ሰላቱ ወሰላም ሰለላሁ ዐለይሂ ወሰለም ንሙዓዝ እብኒ ጀበል፣ ኣነ ይፈትወካ እየ ኢሎም፣ ተን ዱዓ ካብታ ኣገዳሲት ዝዓለምዎ ነቢ ዓለይሂ ሰላቱ ወሰላም፣ ኣላሁመ ኣዒኒ ዓላ ዚክሪክ። ኢዘን እዚ ዚክሩላሂ ዓዘ ወጀል ንሕና ብክእለትና ወይ ፍልጠት ስለ ዘለካ ደሓን ክብሎ ኢልካ እውን ክትብሎ እውን ኮይትኽእልን ኢኻ። ኢላ ረበል ዓለሚን ከፍኩሰልካ ኣለዎ። ስለዚ እንታይ ኢሎሞ? ያ ሙዓዝ በል ኢኻ ኣላሁመ ኣዒኒ ዓላ ዚክሪክ። ምክንያቱ ዚክሩላህ ዓዘ ወጀል ዓብይ እንድዩ፣ ደረጅኡ ዝለዓለ እዩ። ኣነ ባዕለይ ክበጽሖ ኣይክእልን እየ። ምክንያቱ እብኒ ኣደም ድኹም እዩ። ናይ ረቢ ሂዳያ፣ ናይ ረቢ ተውፊቕ ተዘይኮይኑሲ ባዕልኻ እውን ከተምጽኦ ኣይትኽእልን ኢኻ። እምበኣሪ ያ ረብ ሓግዘኒ ኢኻ በል ኢኻ። እንታይ ሓግዘኒ? ንኽዝክረካ። ኢዘን ኩሉ ሂዳየትላህ ዓዘ ወጀል፣ ረቢ ተዘየህድዩካ፣ ረቢ ተዘይወፊቑካ፣ ረቢ ተዘየግርህልካ፣ ተዘየፍኪሱልካሲ ባዕልኻ ከተምጽኦ ኣይትኽእልን ኢኻ። እሞ ኣላሁመ ኣዒኒ ዓላ ዚክሪካ ወሹክሪካ ወሑስን ዒባደቲክ በል ኢኻ ክብልዎ ከለዉ፣ ሃዛ ያዕኒ ቀሊል ዱዓ ኣይኮነን። ቀሊል ኣይኮነን። ክንረብስ ክንልምኖ ኣለና። እዛ ጠማእኒና፣ እዛ ርግኣት ትርከበላ ዚክሩላህ እሞኒ፣ ያ ረብ ነዛ ዚክሩላህ ንኽንብል ስኒ ሓግዘና ኢልና ካብቲ ዋናኣ ክንጠልብ ኣለና ማለት እዩ። ናዓም፣ ጀዛከላህ። ናዓም። ፍዕለን ንሱ ከማን እቲ ዚክርላህ ፈዋኢድ ብዙሕ እዩ ዘለዎ። ያ ሰላም። ወላ ዑለማ ሲ ቆጺሮም፣ ቆጺሮም፣ ቆጺሮም ሲ ክንደይ እሞ ሓታ ውዳእ ኣቢዎም ናይ ዚክርላህ ብልጸት ማለት እዩ። ያ ሰላም። እቲ ጻማ ትረኽቦ። ናዓም። ሓታ ካብኡ ከማን ሓደ ሰብ ኣብ ኣዱንያ እቲ ዘፍርህ ነገር ወላ ሰይድና ዑመር ዝፈርህዋ ሙናፊቕ ንኸይኮኑ እዮም። ያ ኣላህ። ወኩሎም ሰሓባ ኢሎም ሓደ ሰብ ክንደይ ሽሕን ገለን ዋላ ክንደይ ኣሽሓት ሰሓባ ረኺበ ኩሎም ካብ ኒፋቕ ይፈርሁ ነይሮም ይብሉ። ኒፋቕ እንታይ ማለት እዩ? ሓደ ሰብ ሙእሚን እየ እንዳበሎስ ኣብ ቀልበሲ ሙእሚን ዘይኮነ ማለት፣ ኢማን ዘይብሉ። ሱብሓነላህ። ነስኣሉላህ ኣልዓፊያ። ሕጂ እዚ ካብዚ ዘድሕነካ እንታይ ኢሎም? ከስረተ ዚክሪላህ ተኩን በራኣ ሚነ ኒፋቕ። ኣይዋ። ለኣኑ እንታይ ኣሲፋ ኣብ ቁርኣን ረቢ ዘኪርዎም ዘለዉ ናይ ኒፋቕ? ሙናፊቂን። ላ የዝኩሩና ኣላህ ኢላ ቀሊላ። ሙዘብዘቢና በይነ ዛሊካ። ናዓም። ላ ኢላ ሃኡላ ወላ ኢላ ሃኡላ። ወኢዛ ቃሙ ኢላ ሰላቲ ቃሙ ኩሳላ። ዩራኡና ናስ ወላ የዝኩሩና ኣላህ ኢላ ቀሊላ። ሹፍ፣ እዚ ሲፋ ናይ ሙናፊቕ ድዩ? ድሕር ሓደ ሰብ ብዙሕ ዚክራ ዘውቲሩ ረቢ ወፊቕዎ፣ በሪኣ ሚን ኒፋቕ ኢሎም። ያ ሰላም። ከምኡ ኢሎም ሰሓባ ርድዋኑላህ ዓለይሂም። ኣይዋ። ብዙሕ ምልክቱ እዩ ወኒ። እወ፣ ምልክት ናይቲ ረቢ ካብቶም ሙናፊቂን ናጻ ክገብረካ፣ ከርሕቐካ፣ ዚክርላህ ክተብዝሕ ኣለካ። ያ ሰላም። ወላ ሕጂ ዚክርላህ ብኹሉ ተሪኢኻዮ፣ ኣወለን ዘንቢ ይቕፍረልካ። ያ ሰላም። ኣጅር የብዝሓልካ። ደረጃ ናትካ ላዕሊ ይገብሮ ኣብ ጀና። ናዓም። ወረቢ ደልየልካ፣ ወረቢ ድፈቱ። ሓታ እንታይ ኢሎም ረሱል ሰለላሁ ዐለይሂ ወሰለም? በል ኢሎሞ ኣብ ኩሉ ባብ ሚን ኣብዋብ ናይ ኼር ዚክርላህ ይኣቱ ኢሎም። ያ ሰላም። ኣብ ኩሉ ባብ ናይ ኼር። ሓታ እቲ ኣብ ጽላል ዝኣትዉ የውመል ቅያማ መን እዮም? ረጁሉን ዘከረ ላህ ኻልያ። ኻልያ ፈፋደት ዐይናሁ። ሓታ ዚክርላህ እኮ እዚኣ። ያ ሰላም። ኢሎም ኸኣ ኣይ ባብ ትዝክሮ ኢላ ዚክርላህ ኣለዋ። ሓታ እንታይ ኢሎም ረሱል ሰለላሁ ዐለይሂ ወሰለም? ናዓም። ሀል ኣዱሉኩም ኢላ ኸይር ኣዕማሊኩም ወኣዝካሃ ዒንደ መሊኪኩም ወኣርፈዓሃ ፊ ደረጃቲኩም ወኸይሩን ለኩም ሚን ኢንፋቅ ዘሀብ ወልፊዳ ወኸይሩን ለኩም ኣን ተልቁ ዓድወኩም ፈተድርቡ ኣዕናቀሁ ወየድርቡ ኣዕናቀኩም። ቃሉ ሰሓባ ተገሪሞም፣ በላ ያ ረሱሉላህ፣ በላ ያ ረሱሉላህ። ከስረተ ዚክሪላህ ኣው ዚክሪላህ ኢሎም ሰለላሁ ዐለይሂ ወሰለም። ሕጂስ እዚ ባብ እዚ ሕጂ ኢሎም ዑለማ ኩሉ ባብ ኣልኸይር ናይ ዲን ኣልኢስላም ለጠቓለለት እያ። ረሱል ክነግረኩም ዶ? ክምዕደኩም ዶ? ሀል ኣዱሉኩም ክሕብረኩም ዶ? ኢላ ኸይር ኣዕማሊኩም እቲ ዝበለጸ ስራሕ ኣብ ቅድሚ ረቢ። ኣብ ቅድሚ ረቢ። ያ ሰላም። ኸይር ኣዕማሊኩም። ናዓም። ወኣርፈዓሃ፣ ናዓም፣ ፊ ደረጃት። ፊ ደረጃቲኩም። ናዓም። ወኣዝካሃ ዒንደ መሊኪኩም። ኣርፈዓኻ እቲ ደረጃ ናትካ ላዕሊ ዝገብሮ። ናዓም፣ ናዓም። ወኣዝካሃ ዒንደ መሊኪኩም። ናዓም፣ ኣብ ቅድሚ ረቢ መሊክ ኣላህ ስብሓነሁ ዝኾነት ረበና ስብሓነሁ ወተዓላ። ናዓም። ዳሕራይ ከ ኸይሩን ለኩም ሚን ኢንፋቅ ዘሀብ። ካብ ወርቂ ክትስደቁን ዘካ ክትቡን ዝበለጸ። ካብ ብሩር፣ ናዓም። ክትስደቁን ዘካ ክትቡን ዝበለጸ። ናዓም። ካብዚ ንላዕሊ ዝኾነ፣ ካብ ገንዘብካን ኩሉ ንብረትካ ማለት እዩ። ናዓም። ምሽ ከምኡ ጥራይ ዘይኮነ፣ ወኸይሩን ለኩም ኣን ተልቁ ዓድወኩም። ናዓም። ናብ ጂሃድ ከይድካ፣ ናዓም። ናዓም። ወይ ክትቀትል፣ ወይ ክትቅተል። ወይ ክትቅተል። ካብዚ ኩሉ ዘጠቓለለ ኣጅሪ ዝበለጸ ዶ ክነግረኩም ኢሎሞም። ናዓም። ሰሓባ ተሓጒሶም፣ እንታይ ደኣ ከምዚ ድብል? ሓታ ገለ ዑለማ ይግረሙ እዮም እዛ ሓዲስ እዚኣ። ናም። በላ ያ ረሱሉላህ ኢሎሞ። ንዓም በጃኻ ንገረና ኢሎሞ። ናም። እንታይ ኢሎሞም ረሱል? ዚክሪላህ። ኣው ከትረተ ዚክሪላህ። ስለዚ ዚክሪላህ እዚ ቀሊል ኣይኮነን። ኣብ ኩሉ ባብ ናይ ኸይሪ ይኣቱ እዩ። ናም። ንሕና ክንሓምቕ የብልናን። ናም። እንተ ደኣ ዘንብና ክቕፈር ደልዩ ዚክሪላህ ክነብዝሕ ኣለና። እንተ ደኣ ረቢ ኣጅሪ ክውስኸና ተደልዩ ዚክሪላህ ክንበዝሕ ኣለና። እንተ ደኣ ደረጃ ናትና ላዕሊ ክገብሮ ደልዩ ካብ ኒፋቕ ናጻ ክንወጽእ ተደሊና ዚክሪላህ። ልብና እንተ ደኣ ክጥዕ ተደሊና ሰሊም ክትከውን ካብ ሕማም ክትድሕን ዚክሪላህ ክንሕዝ ኣለና። ካልኣይ ድሕር ሸራኢዕ እስላም ደኺምና፣ ገለ ሒዝና ጀና ድእትወና ዚክሪላህ። ስለዚስ ወላሂ እንታይ እሞ ካብኡ ኸኣ ዝቐልል የለን፣ ካብኡ ዝፈትዎ ጎይታ የለን። ኣብ ኩሉ ባብ ዝኣቱ ከም ናይ ዚክሪላህ ብልጸት የለን። ጻምኡ ብጣዕሚ ብጣዕሚ ዓብዩ ረቢ ዝፈትዎ ነገራት ማለት እዩ። ሰፊሕ ስለ ዝኾነ ኣጅሩ እውን ዓብይ ስለ ዝኾነ መዓኑ ንእሽተይ እንከላ ነቢ ዓለይሂ ሰላቱ ወሰላም ኣብዛ ብድሕሪኡ ዘኪሩልና ዘሎ ኣሓዲስ الذي رواه إمام مسلم، لأن أقول سبحان الله والحمد لله ولا إله إلا الله والله أكبر أحب إلي مما طلعت عليه الشمس. ሕጂ እዘን ኣዝካር እዚኣተን ስኒ ክንዲ ምንታይ ደረጃ ሒዘን ኣለዋ? እዚ ሕጂ ክትብሎ ዝጸናሕካ እቲ ዝበለጸ ኣብ ቅድሚ ረቢ ደረጃኻ ሓፍ ደብለልካ ዚክሩላህ ኢሎም። ሕጂ እተን ዚክሩላህ ድማ ምርጽ ኣቢልካ ድማ ክትብለን ከለኻ ድማ ንግሆ ጸሓይ በሪቓስ ክሳብ ትዓርብ ዝኾነ ናይ ኣዱንያ ብዙሕ ነገራት ኣሎ። ካብ ኩሉ ናይ ኣዱንያ ዝእክብ ዝኾነ ጥቕምታት እዚአን እንተ ደኣ ኢለ ይበልጽ። ሓታ ኸይሩ ሚማ ጠልዓ፣ ያዕኒ ኣዱንያ ብሙሉኣ ማለት እዩ። እዘን እዚ ዚክሩላህ እዚ ስኒ ደረጅኡ ዓብዪ ምዃኑ እዩ ዘረድኣና እዚ እውን። ንዓም እዛ ዝበልካያ ሕጂ ሱብሓነላህ ወልሓምዱሊላህ ወላ ኢላሃ ኢለላህ ኣላሁ ኣክበር፣ ሱብሓነላህ ወልሓምዱሊላህ ወላ ኢላሃ ኢለላሁ ኣክበር። እዚ ሕጂ ሙፍትሕ እዩ ክትብሎ ትኽእል ኢኻ። ያ ሰላም። ኣወል ኢሎም ረሱል ሰለላሁ ዐለይሂ ወሰለም እዘን ኣርባዕተ ከላም እዚአን፣ እዘን ኣርባዕተ ዘረባ እዚአን ኢሎም ኸይሩን ሚማ ጠልዐት ዓለይሂ ሸምስ እንታይ ማለት እዩ? ኣዱንያ ሲ ንኹሉ እያ ጸሓይ ትበጽሖ። ኩሉ እቲ ዱንያ ትበጽሖ ማለት እዩ። ካብኡ ንላዕሊ ይበልጽ ኢሎም። ኣብ ኣዱንያ ክንደይ ነገር እዩ ዘሎ። ክንደይ ገዛውቲ ኣሎ፣ ክንደይ ጀራዲን ኣሎ፣ ክንደይ ፔትሮል ኣሎ፣ ክንደይ ወርቂ ኣሎ፣ ክንደይ ባሕሪ ኣሎ፣ ክንደይ ዓሳ ኣሎ፣ ክንደይ ጥሪት ኣሎ። ካብዚ ዝበለጸ እዚአን ሓንሳብ ተይልካየንን ወሓንሳብ ክትብለን ጥራይ ክተብዝሓለን ኣለካ። ምኽንያቱ ኣብ ካልእ ሓዲስ ምክን መጻና ረሱል ሰለላሁ ዐለይሂ ወሰለም ምስ ዓረጁ እውን ሰብዓ ሰማዋት፣ ኣብ ሰብዓ ሰማዋት መን ጸኒሕዎም? ሰይድና ኢብራሂም ጸኒሕዎም። እንታይ ኢሎም ምዒዶሞ? ያ ሙሐመድ፣ ያ ረሱሉላህ ኢሎሞ፣ ያ ሙሐመድ፣ በሊቕ ኡመትካ ሰላም፣ ንኡመት ናትካስ ሰላም በለለይ ኢሎም። ዳሕራይከ፣ ታያ ጀናሲ ድኹዒ ዝኾነት እያ። ንኽዝራእ ነገር ቅርብቲ ዝኾነት እያ። ኣይዋ፣ ማለት ሰፊሕ ጎልጎል ልሙዕ ዝኾነ እዩ። ልሙዕ ዝኾነ ሰፊሕ ጎልጎል ዘይውዳእ እዩ። ያ ሰላም። ናታኸ፣ ናታ ዘራእትኸ እንታይ እዩ? ሱብሓነላህ ወልሓምዱሊላህ ወላ ኢላሃ ኢለላሁ ኣክበር ጥራይ እዩ። ስለዚ ሱቕ ኢሎም ከምዚ ተኢሎም፣ እዚ ዘይበሃል ጥሪት ክጸንሖ እዮም። ረሱል ሰለላሁ ዐለይሂ ወሰለም ኢሎም፣ ሓንቲ ኦም ኣብ ጀና ኢሎም፣ ሱብሓነላህ ጥራይ ኣብ ጀና ተይልካ ወይ ኣልሓምዱሊላህ ወይ ሓንቲ እታ ኦም ጥያ ኢሎም፣ ትዕቤት ናታ ርአ። ምምክን እቲ ዖፍሲ 70 ሰና፣ 70 ሰና ድዩ ዋላ 70 ሰና? 70 ዓመት። 70 ዓመት ነፊሩሲ ጋና ኣብቲ ጽላል ናታ ኣሎ ወይ ኣይውዳእን ከማን። ትዕቤት ናታ ርአ። እታ ኦም ማለት እዩ። በዚኣ ሱብሓነላህ። ኣብዚ ዱንያ ስለዚ ብዙሕ ነገር ክንዘርእ ንኽእል ኢና። ናይ ኸይር ዱንያ ወናይ ጀና ወናይ ኣኼራ ብሰንኪ ዚክርላህ። ያ ሰላም። እዚአን ሕጂ ካብተን ብሉጻት ትኾና ኣለዋ ማለት እየን። ሱብሓነላህ ወልሓምዱሊላህ ወላ ኢላሃ ኢለላህ ወላሁ ኣክበር። እዘን እቲ ኣዝካር እውን እቲ ሓደ ካብቲ ሓደ እንዳተባላለጸ እዩ ዝኸይድ ማለት እዩ። ጠብዓን ኣዝካር ኣጅሩ ብዙሕ ስለ ዝኾነ ሰሓባ መጺኦም ናብ ረሱል ዓለይሂ ሰላቱ ወሰላም፣ ሓዲስ ኣቢ ሁረይራ፣ ፉቀራእ ናይ ሙሃጅሪን መጺኦም ሲ፣ ያ ረሱለላህ ኢሎሞ፣ ዘሀበ ኣህሉ ዱሱሪ ብልኡጁር ኢሎም። እቶም ሰብ ገንዘብ ስኒ ብኣጅሪ ይበልጹና ኣለዉ። ንሕና ንሰግድ፣ ንሶም ይሰግዱ። ንሕና ንጸውም፣ ንሶም ይጸሙ። እንተኾነ ግን ገንዘብ ስለ ዘለዎም በቲ ገንዘቦም ገይሮም ሰደቃ የውጽኡ። ከምኡ ድማኒ ሓጅ ይኸዱ። ሕጂ በሊጾምና። እሞ ያ ረሱለላህ፣ እንታይ ኣሎ ምስ በልዎም፣ ነቢ ዓለይሂ ሰላቱ ወሰላም ናበይ ወጅሆሞም? ናብ ዚክሩላህ እዮም ወጅሆሞም። ሕጂ እንታይ ድዩ? እቶም ሰሓባ ርድዋኑላህ ዓለይሂም ኣብ ምንታይ እዮም ድወዳደሩ ነይሮም? ኣብቲ ናይ ኣኼራ ነገር፣ ኣብቲ ናይ ኣጅር ነገር፣ ኣብ ጀና ዝለዓሉ ከይኮኑ ቀዲሞምና ከያ። ኣብዚ እቲ ናቶም ነይሩ ተኣሽሙ። ካልእ ሃም ኣይነበሮምን። ስለዚ ሓንቲ መዓልቲ እንታይ ሪኦም ነቶም ሃፍቲ ዘለዎም ብዙሕ ኬር ክገብሩ በቲ ሃፍቲ ናቶም ሲ ብዙሕ ኬር ክገብሩ ሪኦሞም። ሰደቃ ድዩ፣ መስጊድ ምስራሕ ድዩ፣ ሓጅ ምኻድ ድዩ፣ ገለ። ላኪን እቶም ገንዘብ ዘይብሎም፣ እቶም ድኻታት ከ? ሕጂ ቀኒኦም፣ ያ ረሱሉላህ፣ እዚኣቶም ሲ ኻላስ፣ እታ ጀና ኣብዚኣ ከለዉ ትሪኦም ዘለኻ፣ ሓሊፎምና፣ ኩሉ ንሕና ድሕሪት ተሪፍና። እንታይ ኢሎሞም ረሱል ሰለላሁ ዐለይሂ ወሰለም? ሽዑ ተክሚለታ። ነዓም። أوليس قد جعل الله لكم ما تصدقون ኢሎሞም። ወይ ድማ ألا أعلمكم شيئا تدركون به من سبقكم وتسبقون به من بعدكم ولا يكون أحد أفضل منكم إلا من صنع مثل ما صنعتم ኢሎሞ። እዚ ሕጂ ዓብዪ ፈዳኢል እዩ። ዳሕራይ እንታይ ኢሎም? ዳሕራይ እንታይ ኢሎሞም? እወ ያ ረሱሉላህ ንደሊ እምበር ድሓለፉና ከነርክብ፣ ከምኡ ድማ ንዓና ዘርክበና ዘይብሉ ደረጃ ረብል ዓለሚን ዝሃበኩም ኣሎ ምስ በሎም፣ እንታይ እዩ ምስ በሉ፣ تسبحون وتحمدون وتكبرون خلف كل صلاة 33 ኢሎም። ሱብሓነላህ። እዚ ሕጂ ፈድል ዓዚም እዩ። ፍዕለን ሕጂ እንታይ እዮም እቲኦም ከምዚ ዝበልናዮም ምውድዳር ኣብ ናይ ኣኼራ እዩ ነይሩ። ኣብ ናይ ኣጅሪ እዩ ነይሩ። ምሽ ምሕሳድ ዘይኮነሲ ምውድዳር። ሕጂ ንረሱል ምስ ሓተትዎ ኢሎም ሲ ቀዲሞሙና፣ ሓሊፎሙና፣ ኣበይ በጺሖም እሶም ኣብ ጀና፣ ኣብ ላዕሊ ንሕና ምክን ታሕቲ ንኸውን። እዚ ኩሉ ሃም ናቶም ማለት እዩ፣ ናይ ኣኼራ ነገር። ፈኸምኡ ምስ በሎም ረሱል ሰለላሁ ዐለይሂ ወሰለም እንታይ ኢሎሞም? هل أدلكم፣ ክነግረኩም እሞ፣ ክምዕደኩም ዶ፣ ክሕብረኩም ዶ? እቶም ዝሓለፉኹም ኣርኪብኩም ሲ፣ ዘርክበኩም ዘየለ ንርሑ መራ ንኩሎም ትሓልፍዎም ኢሎሞ። ያ ሰላም። ዋይ፣ እዚ ተረኺብና ደኣ ጽቡቕ ኢሎም። እንታይ ኢሎም? في كل دبر صلاة፣ ድሕሪ ድብሪ ተስቢሕ ገለ ተኾይኑ ይልዕሎማ ኢሎሞ፣ ድሕሪ ሰላም እዩ። ላኪን ዱዓ ተኾይኑ መብዛሕትኡ ኢሎሞ፣ ቅድሚ ሰላም እዩ። እዚኣ ፋኢዳ ክትከውን። ሰላመት ከይመለስካ ዱዓ ተኾይኑ ኢሎሞ። ድሕሪ ተሳቢሕ ተኾይኑ ላኪን ኩሉ ግዜ ድሕሪ ሰላሙ ዓለይኩም ኢሎሞ። ድሕሪ ድብሪ ሰላ ክብሉ ከለዉ እዚኣ ሕጂ ድሕሪ ሰላም ማለት እዩ። ሱብሓነላህ ወልሓምዱሊላህ ወላሁ ኣክበር 33 ትብሉ እሞ ንዖም ሓሊፍኩም ሲ ኣርኪብኩም ሲ ምምክን ዝሓልፈኩም የለን ኢሎሞም። ሽዑ እታ ገድያ ጋና ትቕጽል እያ እታ ቅሳ፣ እታ ሓዲስ ጠብዓን። ንሶም ከኣ እቶም ሃፋትም ሰሚዖማ እዚኣ። እቶም ሃፋትም ሰሚዖማ። እምባ ኼር ዶ ጽገብ እዩ? ኣይጽገብን እዩ። ሙእሚን ካብቲ ኼር ኣይጸግብን እዩ። ሰሚዖማ ከኣ ከምኡ ገይሮም። ከምቲ ሱብሓነላህ 30 ድሕሪ ሰላት ኢሎም። ሕጂ መሊሶም መን ቀኒኦም? እቶም ድኻታት ቀኒኦም። ያ ረሱሉላህ፣ እቶም ሃፋትም ሲ ሰሚዖም፣ እቲ ዝበልካና ዝመዓድካና ሰሚዖም ይብልዎ ኣለዉ። ይብልዎ ኣለዉ ከኣ እሶም። እንታይ ኢሎሞም ረሱል ሰለላሁ ዐለይሂ ወሰለም? ذلك فضل الله يؤتيه من يشاء። እቲ ረቢ ዝሃቦ ሲ ኻላስ እሞ እንታይ ኢኹም ትብልዎ ኢኹም? እዚ ፈድሊ ናይ ረቢ ወይ ብልጸት ናይ ረቢ እዩ ኢሎም ገሊጾምሎም ማለት እዩ። ስለዚ ድሕሪ ርኢኻዮ እዚ ናይ ዚክሪላህ ዓጂብ እንድዩ። ሓታ ረሱል ሰለላሁ ዐለይሂ ወሰለም ኢሎም እቶም ቀዲሞም ጀና ዝኣትዉ ቀዳሞት ድሕሪ ርኢናዮም ኣብ ሓዲስ፣ ኣብ ክንደይ ሓዲስ ኣሎ። سبق المفردون، سبق المفردون، سبق المفردون ኢሎም ረሱል። እንታይ ማለት እዩ? ንኹሉ ኸልቅ ቀዲሞም ጀና ዝኣትዉ ማለት እዩ። ቀዲሞሞም ንኹሉ ዝኣትዉ። من هم يا رسول الله؟ من هم؟ الذاكرين الله كثيرا والذاكرات። ረቢ ብዙሕ ዝዝክሩን ብዙሕ ዝዝክራን እንተ ደኣ ኮይነን ካብተን ቀዳሞት፣ ካብቶም ቀዳሞት ጀና ዝኣትዉ እዩ። ንኹሎም ዝቕድሙ፣ ንኹሎም ሓሊፎም ጀና ዝኣትዉ ማለት። ስለዚ እዚ ዚክሪላህ ኣብ ኩሉ ይጠቕመካ፣ ሰዋእ ኣብ ኣዱንያ፣ ሰዋእ ሩሕካ ክትወጽእ ከላ፣ ሰዋእ ኣብ ቀብርኻ፣ ሰዋእ ኣብ መውቀፍ፣ ሰዋእ ኣብ ጀና። ከም ዝበልናዮ ኣብ ጽላል ኣላ፣ ኣብ ጸሓይ ምስ በልኹማ፣ ከምታ ዝበልናዮ ዓንተወይ ማለት እዩ። رجل ذكر الله خاليا ففاضت عيناه። ስለዚ ሓታ ኣብ ጀና ከኣ እቲ ደረጃ ናይቶም ዛኪሪን ማ ይፈላለ እዩ። በል ኣብ ገለ ኣሰር ዝወረደ ኣሎ፣ እቶም መላኢካ ሲ ኣብቲ ጀና ገለ ቀስር እንዳሰርሑ መንጎ ጠጠው ኢሎም። ኣነ እንታይ ደኣ እዚ ክንደይ ክጽብቕ ገዛ ከሎ ሲ ጠጠው ኢልኩም ገዲፍኩሞ ይበሃል። እዚ ሳሒብ እዚ ጽቡቕ ዝክር ነይሩ፣ ዚክርላህ ሲ ሕጂ ጠጠው ኢሉ፣ ጠጠው ኢልና ኢሎም። ሕጂ እቶም መላኢካ ክንደዮም ተኣሽሙ ዘለዎም፣ ስራሓት እዩ ዘለዎም። ረቢ ተወፊቑና ኣብቲ ዚክርላህ ብዙሕ ክነብል ኣለና። ኢንሻኣላህ ክነዘውትሮ ኣለና ኣብ ህይወትና። እቲ ሰደቃ ጠብዓን ኩላ ግዜ ቀጻሊ እዩ። ኣስላማይ ክስደቕ ኣለዎ፣ ወላ ኣብ መዓልቲ ብዝወሓደ። ولذلك النبي عليه الصلاة والسلام يصبح على ኩሊ ሱላማ ሚን ኣሓዲኩም ሰደቃ ኢሎም። ኩሉ ረብል ዓለሚን ዝሃበና ኒዕማታት መቸም ቆጺርካ ኣይውዳእን እዩ። ናዓም። ሱላማ ኢሎም መፈላለዪ ኣካላት ማለት እዩ። ናዓም። መፈላለዪ ኣካላትና 360 ኣሎ ኣብ ሰውነትና። ነዚ ኩሉ እዚ ንረቢ ሽኩር ሰደቃ ክትገብር ኣለካ። ዩስቢሑ ዓላ ኩሊ ሱላማ ሚን ኣሓዲኩም ሰደቃ ኢሎም። ዳሕራይ ኢሎም ነቢ ዓለይሂ ሰላቱ ወሰላም፣ ፈኩሉ ተስቢሐቲን ሰደቃ ወኩሉ ተሕሚደቲን ሰደቃ ወኩሉ ተህሊለቲን ሰደቃ ወኩሉ ተክቢረቲን ሰደቃ ወኣምሪን ቢልማዕሩፊ ሰደቃ ወናህይን ዓኒል ሙንከሪ ሰደቃ ወዩጅዚኡ ሚን ዛሊካ ረክዓታን የርካዕሁማ ሚነ ዱሓ ኢሎም። እዘን ሕጂስ እንተ ደኣ ን360 ሰደቃስ ይግብኦ እዩ ንኣካላትካ እንተ ደኣ ተባሂሉ፣ ወላሂ ኣነ እሞኒ ድስደቅ የብለይን እንተ ደኣ ኢልካ፣ ትስደቀሉ ድማ መንገድታት ረብል ዓለሚን ከፊቱልና። ሹፍ እቲ ራሕማ ናይ ረቢ ክንዲ ምንታይ ዋስዕ እዩ ማለት እኮ እዩ። ዓጂብ ወላሂ። ጠብዓን ካብዚ እንታይ ይረዳእካ? ናዓም። ረቢ ክንደይ ንዕማ ሂቡና ዘሎ ያ ሰላም። ኣይነስተማቕሩን ኢና። ላኪን ኩሉ ግዜ ሕጂ ጥዕና፣ እቲ ክሳብ ክንደይ እታ ጥዕና እታ ሽሙኣ ድፈልጣ፣ ናዓም። እታ ናታ ዋጋኣ። ዋጋኣ ድፈልጣ ጥዕና ሕሙም እዩ። ናዓም። ናይ ዓይኒ ብርሃን ዝፈልጣ ናይ ብሓቂ ዋጋኣ ወይ እቲ ናታ ታእሽሙ መን እዩ? ዕዉር እዩ። ሓቀይ እንዴ? ሓቂ። ሕጂ ክንደይ ኣለዉ ሰብ ተሸለሉ ኣለዉ። ናዓም። እግሮም ክዓጽፉ ይክእሉ፣ ኢዶም ክዓጽፉ ይክእሉ። ክንደይ ነገራት እዩ ዘሎ። ናዓም። ስለዚ ረቢ ስብሓነሁ ወተዓላ ኣብ ነብስና ዘሎ ምትዕጽጻፍ፣ ኣብ ኣካላትና ዘሎ ብኢድና ድዩ፣ ኩሉ ከኣ ጠቓማይ፣ ናብ ኢድና፣ ኣፍና ድዩ፣ ናብ እግርና፣ ናዓም። ኩሉ ነገር፣ ወላሂ ሓንቲ ነገር እንተ ደኣ ከም ገለ ተሸሊላ ወይ ተበላሽያ፣ ናዓም። ክንደይ ነገር ሓያትና ይቕየር ብሰራሓ። ኣዎ። ክንደይ ኣለዉ ሕጂ ኣብዚ ሆስፒታላት ብዙሕ ኢኻ ትርኢ። ሓቂ። ስለዚ እዚ ኩሉ ኣካላትና ሂብና ዘሎ መተዓጻጸፊ ጥዕና ሂብና ዘሎ ኩሉ እንታይ የድልዮ? ምስጋና የድልዮ፣ ሽኩር የድልዮ። ናዓም። ኩሉ ሽኩር የድልዮ። እቲ ሽኩር ከኣ እንታይ እዩ? ረቢ ኣቕሊሉልና። ገንዘብ ኢልና ነይሩ ተትኸውን እቲ ድኻ እንታይ ምገበረ? ናዓም። ላኪን ኩሉ ተስቢሓቲ ሰደቃ። ሰደቃ። ሱብሓነላህ ክትብል ከለኻ ሰደቃ። ሰደቃ። ናዓም። ኣልሓምዱሊላህ ክትብል ከለኻ ናዓም፣ ሰደቃ። ሰደቃ። ወላ ኢላሃ ኣላሁ ኣክበር። ኩሉ ኣምር ቢልማዕሩፍ ክትብል ከለኻ ከዛሊክ ሓደ ሰብ ካብ ሕማቕ ክትምዕዶ ከለኻ፣ ሕማቕ ክገብር ከሎ ወይ ናብ ጽቡቕ ክትሕብሮ ከለኻ፣ እዚ ኩሉ እንታይ ይበሃል? ሰደቃ፣ ሰደቃ፣ ሰደቃ እዩ። ላኪን ድሕር ነዞን 360 ክተምጸን ኣለካ ማለት እዩ። እቲ ቁጽሪ ናቱ ክንድዚ ምእንታን ናቱ ምስጋና ክትገብር፣ ሽኩር ክትብል። ላኪን ብሕጽር ዝበለ ሓንሳብ ሓንሳብ ኣሎ ኢሎምኻ ብዙሕ ምሽ ኣሎ እቲ ኣዝካር ጥቕል ኣቢሉ ከኣ ብሕጽር ዝበለት ገለ ህበና ጎይታ። ያ ሰላም። ሕጂ እዚኣ ሕጽር ዝበለት ከኣ ድሕሪ ረክዓተይን ኣዱሓ ሰጊድካሲ ኣይ። ከኣንሁ እንታይ ሂብካ ማለት እዩ? ኣይዋ፣ ናይ ሙሉእ መዓልቲ ናይ ሰደቃ። ሙሉእ ኣካላትካ ናዓም። ናይታ መዓልቲ እቲኣ ምስጋና ሂብካ፣ ሽኩር ሂብካ ማለት እዩ። ያ ሰላም፣ ያ ሰላም። ቀላል ዶ? ቀላል ኣይኮነን። ናዓም፣ ቀላል። ናዓም። ሕጂ ከምኡ ኣሎ ሓንሳብ ተኣሽሙ ዝኾነ ኣሎ። ብሕጽር ዝበለ። ሕጂ ኢሎም፣ ዛኪሪን ኣላህ ወዛኪራት ከሲራ ክኸውንሲ ካብቲ ኣያ ክወጽእ ረቢ ድፈትዎም ማለት እዩ። ናዓም። ኣዛኪሪን ኣላህ ወዛኪራት ካብቶም ብዙሕ ዝዝክሩ ዝክራ። ዝክራን ክኸውን ደልየ ኢሉ ሓቲቱ ሰብ እንታይ ትብሎ? ገለ ዑለማ ንውሕማ ክንድዚ ሚእቲ ክስባሕ ኣለካ፣ ንኣዝካር ሰባሕ ክህልወካ ኣለዎ፣ ኣዝካር መሳ ክትድቅስ ከለኻ ዚክር ክትገብር ኣለካ፣ ክትኣቱ ከለኻ፣ ክትወጽእ ከለኻ፣ ገለ መለ ክንደይ እዩ። ሕጂ ነዚአን ንሕጽር ዘብለን ከ ኣሎ። ያ ሰላም። ካብቶም ኣዛኪሪን ኣላህ ወዛኪራት ክትክተብ እንተደሊኻ ዒንደላህ፣ ናዓም። ረቢ እንተ ደኣ ክጽሕፈካ ካብኦም እንተደሊኻ፣ ናዓም። ቀላል እያ። ኢሎምኻ ንበዓልቲ ቤትካ ተሲእካ ንሰበይትኻ፣ ናዓም። እ? ወይ ከኣ እሳ ተተስኣካ፣ ድሕሪ ኣቢኻ ማይ ሽወያ ትግጭበካ፣ ውዱእ ጌርካ ክልቴኹም እንተ ደኣ ረክዓቴን ሰጊድኩም እንታይ ትኽተቡ? ሚነ ዛኪሪን። ሚነ ዛኪሪን ኣላህ ከሲራ ወዛኪራ። ያ ሰላም። ሕጂ ከምኡ ኣሎ፣ ብዙሕ ኣሎ፣ ዝጥቕለልካ ከኣ ረቢ ቀሊል ገይሩልካ። ሱብሓነላህ፣ ሱብሓነላህ። ረብል ዓለሚን እቲ ኒዕማ ናቱ፣ እታ ንጀና ተእቱ መንገዲ ኩሉ ኣፍኪሱልና እዩ። ወሊዛሊክ እዛ ረክዓተይን ዱሓ፣ ማሻኣላህ፣ ዓበይትና ንፈልጦም፣ ረክዓተይን ዱሓ ኣብ ድኳኖም ኮይኖም ድዮም፣ ኣብ ገዝአን ኮይነን ኣንስቲ ድየን፣ እዛ ረክዓተይን ዱሓ ኣላትኒ እንዳበለ ሸጥ ሸጥ ኣቢልካ ውዱእካ ትሰግዳ፣ ንኹሉ ድማ ንጥቕልለልካ። ወሊዛሊክ እንታይ ትበሃል? ሰላት ኣልኣዋቢን፣ ሰላት ተዋቢን። ሓደ ሰብ እንተ ደኣ ዘንብታት እምበር በዚሑኒ፣ ካብዚ ዘንቢ እዚ ከቋርጽ እደሊ እሞ ኣብየኒ እንድሕር ኢሉ፣ ሰለፉነ ሳልሕ ወስያ ህብዎም ነይሮም። ረክዓተይን ዱሓ ኣይትግደፍ ኢኻ ብሎ። እዛ ረክዓተይን ዱሓ ሰላት ኣልኣዋቢን ኣተዋቢን ትበሃል። ሓጋዚት እያ ሓታ ንተውባ ክትብል። ወሊዛሊክ እዚ ናይ ተስቢሕ፣ እዚ ናይ ታህሊል እውን ብዙሕ ስፍሕ ዝበለ ኣርእስቲ እዩ። እንሻ ኣላህ ኣብ ድመጽእ እውን መዛዘሚ ንገብረሉ ነዚ ናይ ኣዝካር። እንሻ ኣላህ ረቢ ደሓን የቐንየና፣ ክንምሎ ኢና ማለት እዩ። ባረከላሁ ፊክ። ባረከላሁ ፊክ። ዝኸበርኩም ኣሕዋትን ኣሓትን፣ እዚ ኣገዳሲ ኣስተምህሮ ዝብል ትሕዝቶና እንሻ ኣላህ ቀጻሊ እዩ። ኣብ ድመጽእ ትሕዝቶና ክሳብ ንራኸብ ነስተውዲዕኩም ላህ። ወሰለ ላሁ ወሰለመ ዓላ ነቢይና ሙሐመድ። اللهم صل وسلم.